Tigrinya theory test. You're waiting to emerge from a junction. The windscreen pillar is restricting your view. What should you be particularly aware of? ካብ መጋጠሚ ወይ ድማ መስቀለኛ መንገዲ ክትወፅእ ትጽበ ኣለኻ እታ ዓንዲ ንምርኣይካ ይድርቶ ኣሎ ብፍሉይ ክትጥንቀቐሉ ዘለካ ንመን እዩ ኤ ሞተር ሳይክሊስት ወይ ድማ ሀ ሞቶር ወይ ድማ ሞቶ ሳይክል ዝዝውር ቢ ባስ ለ አውቶቡስ ሲ ሎሪስ ሐ ናይ ጽዕነት መኻይን ዲ ኮች ما نينوي ጉዕዞ አውቶቡስ You have 10 seconds to answer this. The correct answer is A ወይ ድማ ሀ ሞተር ሳይክሊስት ሞተር ወይ ድማ ሞቶ ሳይክል ዝዝውር ካብኡ ክንጥንቀቕ ኣለና ምክንያቱ ሞተር ሳይክል ወይ ድማ ሞቶ ብሳይዞም ደቕ ዝበሉ ስለ ዝኾኑ እቲ ዓምዲ ወይ ድማ እቲ ፒላር ንኸይንሪኦም ክኽልክልና ይኽእል እዩ ስለዚ ድማ ካብኣቶም ብፍሉይ ክንጠንቀቕ ይግባእ أنت فتح مو share like and follow مقوار عترسورو. Thank you.